ሻሎም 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 ቤተሰብ እግዚአብሔር አምላኽ ከመይ ሓዲርኩም ሰላምን ጸጋን ናይ ክርስቶስ ምስ ኩልኹም እዩ ሎም ድማ በዚ መዓልቲ ናይ ህይወት ቃል ሓቢርና ክንካፈሊና ኣንሃኹም ሰላሕ ዲኔ ሎም እንካፈሎ ቃል ጥበብ ንዛረብ ዝብል እዩ ጥበብ ንዛረብ ኢየሱስ ንዘለዓለም ጎይታ እዩ ሃሌሉያ ክርስትና በጥበብ ዝንበር ህይወት ናይ ጥበብ ህይወት እዩ እዚ ናይ ጥበብ ህይወት ድማ ጥበብ ብምዝራብ እትነብሮ ህይወት እዩ ካብታ ሓደ በጥበብ ክንመላለስ እንተደኣ ኮይና ነገራትና በጥበብ ሃንደል ክንገብሮም ንደል እንተደኣ ኮይና ዝውሰን ክሳዕ ክንደይ ጥበብ ንዛረብ እዩ ክሳዕ ክንደይ ኣፍና በጥበብ ተገዚኢሎ ክሳዕ ክንደይ ቃላትና ቃላት ጥበብ እዮም እሱዩ በጥበብ ክንመላለስ ዝገብረና ስለዚ ክርስትና ጥበብ እንዳ ተዛረብካ ብናይ ጥበብ ጎደና ዝኽየድ ህይወት እዩ ኢየሱስ ንዘለዓለም ጎይታ እዩ ሃሌሉያ መጽሐፍ ቅዱስ ኣብ ቀዳማይ ቆሮንጦስ ከምዚ ይብል ምዕራፍ 2:6-7 እምበኣርሲ ኣብ ማእከል እቶም እኹላት ጥበብ ንዛረብ ኢና ኣብ ማእከል እቶም እኹላት ጥበብ ንዛረብ ኢና እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘሎና እምበር ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእት እዛ ዓለም እዚኣ ኣይንዛረብን ኢና ኢሉ ዝገርም ነገር እዩ ሐዋርያ ጳውሎስ ሓደ ነገር ኢሉ ኣብ ማእከልቶም እኹላት ኣብ ማእከልቶም ናይዛ ዓለም እዚኣ ፈላጣት ኢና ዝብሉ ቡፃሓት ኢና ዝብሉ ጥበበኛታት ኢና ዝብሉ ኣብ ማእከሎም እሶም ክቆፃፀርዎን ክፈልጥዎን ዘይክእሉ ልዕልናቶም ዝሓለፈ ጥበብ ንሕና ንዛረብ ኢና ኢሉ نحنا እንዛረቦ ጥበብ እትሶም በጥበቦም ዝበጽሕዎ ጥበብ ኣይኮነን ኢሉ نحنا እንዛረቦ ጥበብ እቲ ምስጢር ኣምላኽ ዝኾነ ጥበብ ንዑይና ንዛረቦ ኢሉ ናይ እግዚአብሔር ምስጢር ኮይኑ ኣብ ሓድሽ ኪዳን እንተገለጸልና ድማ ክርስቶስ ባዕሉ እዩ ስለዚ ሐዋርያ ጳውሎስ ቃላት ኣፉ ብክርስቶስ ዝተቃነየ ቃል ነይሩ ንክርስቶስ ጥራሕ ይዛረብ ነይሩ ብክርስቶስ ጥራሕ ይዛረብ ነይሩ ኣብ ክርስቶስ ኮይኑ ጥራሕ ይዛረብ ነይሩ ማለት እዩ ስለዚህ ሐዋርያ ጳውሎስ ኣብ ኩሎም ጎደናታቱ እግዚአብሔር ንዝሃቦ ነገር በጥበብ ኣምላኽ ክፍጽሞ ዓቕምን ሓይልን ዝረኸበ ኣሕዋት ቃላት ኣፍና መንገዲ ህይወትና ምዃኖም ኣይንረስዕ ስለዚህ ካብ ክብሪ ናብ ክብሪ ክንሳገር ንደል እንተደኣ ኮይና ኩሎም ጎደናታትና ህይወትና በጥበብ ዝተቃነየ ክንከውን ንደል እንድሕር ኮይና ኣብ ኩሉ ሁነታትናን ኣብ ኩሉ ግዜናን ከይቋረጽና ጥበብ ንምዝራብ ክንላመድ ኣለና ደጋጊምና ጥበብ ክንዛረብ ኣለና ካብ ኣፍና ዝወጹ ምላሽ ጥበብ ክኸውን ኣለዎ ንኹነታትና እንህቦ መልሲ ጥበብ ክኸውን ኣለዎ ሪኹም ንነገሮም ንኹነታቶም ንህይወቶም ንኣካሎም ንመጻኢኦም በጥበብ ጥራሕ ዝምልሱ ሰባት እዞም ሰባት ኣብ ኩሉ ጎደኖኦም ክብሪ ከምጽኡ ግዴታ እዩ ምኽንያቱ ጉዕዞኦም ንቃል ኣፎም ስለ ዝመስል ቃል ኣፎም ድማ በጥበብ ስለ ዝተቃነየ ኩሉ ግዜ ኣባህ ዘብል ስፍራ ክመላለሱ ከለዉ ትርኢኻ ምኽንያቱ ጥበብ ኣውራ ነገር ያይልዋይ መጽሐፍ ቅዱስ ኣብ ምሳሌ ምዕራፍ 4 ንጥበብ ከምዚ ገይሩ ገሊጽዎ ኣሎ ምሳሌ ምዕራፍ 4 ካብ ጥቕሲ 5 ኢየሱስ ንዘለዓለም ጎይታ እዩ ከምዚ ይብል ንጥበብ ኣጥርያ ንምስትውዓል ኣጥርያ ንቃል ኣፈይ ኣይትረስዓዮ ካብኡውን ኣይትዘንብል ኣይትሕደጋ ንሳኻ ክትሕልወካ ሪኹም ኣይትሕደጋ ንሳኻ ክትሕልወካ ኣብ ኩሉ ጎደናኻ ጥበብ ዘለካ ሰብ እንተደኣ ኮንካ ጥበብ ትሕልወካ ካበይ ትሕልወካ ጥበብ ካብ ዕሽነት ትሕልወካ ጥበብ ካብ ውድቀት ትሕልወካ ጥበብ ካብ ዘይትኽክለኛ ጎደና ትሕብልወካ ጥበብ ንትኽክለኛ ነገር ብትኽክል ከም እትመርጽ ትገብረካ ጥበብ ንውሳኔኻ ኣብ ሓቂ ደው ከም ዝብል ትገብሮ እያ ቀፂሉ ከምዚ ኢሉ ሃሌሉያ ኣይትሕደጋ ንሳኻ ክትሕልወካ ኣፍቅራ ንሳውን ከተዕቁበካ ጥበብ ኣውራ ነገር እያ እሞ ንጥበብ ኣጥርያ እወ ንኹሉ ጥሪትካ ንምስትውዓል ኣጥርያ ልዕል ኣብላ ንሳውን ክብ ከተብለካ እንተሓቆፍካያ ከተኽብረካ ኣብ ርእስኻ ዘውዲ ጸጋ ክደፍአልካ ዝጸበቐ ኣኽሊል ከዓ ክትበካ ኣሕዋት ጥበብ ከምዚ ትገብር እያ ጥበብ ልዕል ተብለካ ጥበብ ተኽብረካ ጥበብ ተጸብቐካ ጥበብ ንነገርካ ብግቡእ
ክትፍጽም ትገብረካ ነገር ግን ኣብ ህይወትና ጥበቡ ክበዝሕ ኣብ ህይወትና ብጥበቡ ክንጎይ ንደሊ እንድሕር ኮይና እቲ ምስጢር ኣብ ጥበብ ምዝራብ ይዘሎ ጥበብ ምዝራብ እንታይ ማለት እዩ ጥበብ ምዝራብ ማለት ናይ እግዚአብሔር ጥበብ ናይ እግዚአብሔር ቃል እዩ እግዚአብሔር ጥበቡ ቃል እዩ እቲ ካብ አፉ ዝወፅእ ቃል እሱ ጥበብ አምላኽ እዩ ስለዚ ጥበብ ተዛረብ ማለት ኩሉ ጊዜ አምላኽ ዝብሎ ምባል ተላመድ ኩሉ ጊዜ ቃል እግዚአብሔር ንህይወትካ ምትንባይ ተላመድ ኩሉ ጊዜ ተስፋታት አምላኽ ንህይወትክ ምእዋሽ ተላመዲ ነገር ባዶ ኮይኑ ክትርእዮ ከለኺ አክንዳ አፍኪ ንኾነታትክ ነገረይ ባዶ ይኾናሎ ትብሊ እግዚአብሔር ጓሳየዩ ዝጎድለኒ የብለይን ኣብ ልሙዕ ሸኻይ ውዕለን ክትብሉ ከለኺ ጥበብ ክትዛረብ ዘለኺ ስለዚ ጥበብክ ድማ ነቲ ባዶነት ኩነታትኪ ናብ ሰናይ ነገር ከምጾ ይጅምር ዋይ ተተባሃለ ጥበብ ዝዛረብ ንነገራቱ ከድሕኖም ይኽእል ኩነታት ክላዓለኩ ከሎ ነገራት ክላዓለኩ ከሎ አክንድ ጠፋእኩ አክንድ ነገረይ ከም ዝኾናሎ አክንድ መከራ በዚሕን ምባል ኣነ ካብ አምላኸ ካብቲ ዓለም ዘሎ ኣባይ ዘሎ ይበልጥ ስለዚ ኣነ ሲዕረዮም ክትብሉ ከለኺ ዊዝደም ስለተዛረብ ዘለኺ በቲ ትዛረብዮ ዘለኺ ጥበብ ኣብ ልዕሊ ኩነታት ክጸብለል ኢልካ ክትወፅእ ትጅምሪ ጥበብ ልዕል ተብለካ ጥበብ ተኽብረካ ጥበብ ናይ ሰዓርቲ ናብራ ክትነብር ትገብረካ ጥበብ ኩሉ ነገራት ብግቡእ ከም ትጥቀመሎም ትገብረካ ሓወይ ጥበብ ካብ ምዝራብ ኣይትጉደል ጥበብ ካብ ምዝራብ ኣይትጉደሊ ንትርእዮ ንነገራትኪ ንህይወትኪ ንወዘራት ንኣካላትኪ ንጥዕናኺ ንኹሉ ቃል ጥበብ ኣውፅሉ ቃል ጥበብ ተዛረቢ ኩሉ ከም ዝዛረቡ ኣይትዛረቢ ጓል እቲ ጥበበኛ አምላኽ ይኹሞ ጥበብ ብምዝራብ ከኣስኽ ብጥበብ ተገለጺ አምላኽ ብጥበብ ዝመላለስ ጥበብ ስለ ዝዛረብ እዩ ንሕና ድማ ጥበብ ብዝተዛረብናዮ መጠን ዘረባና ጎደናና ኮይኑ ጎደናና ጥበብ ክኸውን ይጅምር ጥበብ ተዛረብ ብጥበብ ክትጎይ እግዚአብሔር ይባርኽ ስለዚ ከምዚ ኢልና ሓቢርና ናይ እምነት ኣዋጅ ናይ እምነት ጸሎት ክንጸልይ ኢና እግዚአብሔር ይባርኽ ከምዚ ኢልና ንጸልይ ኩልና ክርስቶስ ጥበበይ እዩ ኩሉ ጊዜ ጥበብ አምላኽ እየ ዝነብር ኩሉ ጊዜ ጥበብ አምላኽ ኣባይ ይሰርሕ እዩ ኩሎም ጎደናታት ህይወተይ ናይ ጥበብ ጎደና እዮም ብጥበብ ዝሰርሕ ብጥበብ ዝጎይ ብጥበብ ዝነብር ክርስቶስ ናይ ህይወተይ ጥበብ እዩ ክርስቶስ ንሱ ጥበበይ እዩ in Jesus name amen